أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ዓቂቡን ከብኪቡን ስለ ዘብቅዐናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሃን ወላዲት ኣምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ንዘለዓለም ንዓ ይኹና። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹኖም ኣሜን። ጥሪ 18 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቕ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ እንኳዕ ናብ ናይ ቅዱስ ጊዮርጊስን ቅዱስ ያዕቆብን ዘጽቢንን በዓል ዓመታዊ በዓል ኣብጽሓና። ጥሪ 18 በዚ ዕለት ናይ ሰማዕታት ሓለቓ ዝኾነ ናይ ቅዱስ ማር ጊዮርጊስ ዓጽሙ ተቓጺሉ ተደቂሱ ዝተበተነሉ እዩ። በረኸቱ ይሕደረና ንእግዚአብሔር ድማ ምስጋና ይኹን። የሕዋት አልዓዛር ዝኾነ ቅዱሳን ማርያ ወማርያም በዚ ዕለት በዓለን እዩ። በረኸተን ይሕደረና። ናይ ቅዱስ ሓወን ናይ ቅዱስ አልዓዛር በረኸት እውን ይሕደረና አሜን። ዓብይ ወክቡር ቅዱስ ጊዮርጊስ ሰርወይ ኣላፍ ወመክብበ ሰማዕታት መጽሓፍ ገድሉ ከም ዝብሎ ንሰማዕታት ሓለቃኦም ከምኡውን ሞገሶም ዓብን ክቡርን ሰማዕት ቅዱስ ጊዮርጊስ ድሕሪ 7 ዓመታት ናይ ስቃይ ግዜ ተሰየፈ። እዚስ ጥንተ ኣመጻጽኡ ከመይ እዩ እንተበሉ ንቐጽል። ቅዱስ ጊዮርጊስ ዝተወልደ ካብ ኣቦኡ ዘረንጦስን ኣንስጣስዮስን ካብ ኣዲኡ ድማ ቴዎብስታን ካብ ናይ ቀደም ግዝኣት ፋርስ ፍልስጥኤም ሊዳ እዩ። ዝተባረኹ ወለዱ ክርስትና ብጽቡቕ ምሂሮም ኣቦኡ ዓረፈ። ቅዱስ ጊዮርጊስ 20 ዓመት ምስ መልአ ናይ ኣቦኡ ስልጣን ክኸይድ ከሎ ናይ ቤይሩት ሊባኖስ ህዝቢ ደራጎን ከምልኹ ክረኸቦም። ንሱ ግን ነቶም ኣብዛ ከተማ ዝነብሩ ህዝቢ ምሂሩ ኣእሚኑ ነቲ ደራጎን ብፈጣሪኡ ሓይሊ ቀቲሉ መንገዱ ቀጸለ። ቅዱስ ጊዮርጊስ ናብ ዱድያኖስን 70 ነገሥታትን ምስ በጽሐ ክርስቶስ ተኻሒዱ ንጣዖት ይስገድ ጸንሖ እሞ በቲ ሰዓት ድንግል እመቤትና ናብ ሰማዕት ቅዱስ ጊዮርጊስ መጺኣ መከራኡን ክብሩን ነገረቶ። ንሱ ኸዓ ብስም ክርስቶስ ሙማት ምርጫኡ ነበረ። ካብ እመቤትና ቅድስቲ ድንግል ማርያም ከዓ ተባሪኹ ኣብ ናይ ምስክርነት ኣደባባይ ዓውደ ስምዕ በጽሐ። ድሕሪዚ ነተኸታታሊ 7 ዓመታት ብዙሕ ጸዋት ወመከራ ተቐበለ። 3 ግዜ መይቱ ተንስአ። ካብ ናይ ወዲ ሰብ ናይ ተፈጥሮ ትዕግስቲ ንላዕሊ ዝኾነ ስቃያት ስለ ቅንዕቲ ሃይማኖት ክብል ብምቕባሉ ናይ ሰማዕታት ሓለቃኦም ፀሓይ ናይ ንጉስ ኮኸብ ብምባል ይጽዋዕ። ተውላጠ ጻማሁ ወህማሙ ዘተለዓለ ሞገስ ስሙ ከም ዝብል መጽሓፍ ንቅዱስ ጊዮርጊስ ንዘመናት ብብዙሕ ስቅያት የጨንቕዎ ነበሩ። ንሱ ግን ብጽንዓቱ ኣሸንፎም ን70 ነገሥታት ምስ ሰራዊቶም ኣሕፈሮም። ንብዙሓት ብ100,000 ዝቝጸሩ ኣሕዛብ ከዓ ማሪኹ ንሰማዕትነት ኣብቅዐ። ድሕሪ ናይ 7 ዓመታት መከራ ከዓ ምስ ብዙሕ ተኣምራት ተሰይፉ ደምን ማይን ጸባን ካብ ክሳዱ ፈሰሰ። 7 ኣኽሊላት ከዓ ተቐበለ።
ዝርወተ ዓጽሙ እዛ ዓለት ናይ ዝቅዱስ ሰማዕት ዝርወተ ዓጽሙ ትበሃል። ብቁሙ የዕጽምቱ ዝተበተነሉ ከም ንማለት እዩ። ንቅዱስ ጊዮርጊስ ንዘመናት ብብዙሕ ስቃያት የጨንቅዎ ነበሩ። ንሱ ግን ብጽንዓቱ አሸነፎም። ንሰብዓ ነገስታት ምስ ሰራዊቶም አሕፈሮም። ንብዙሓት ብ100,000 ዝቁጸሩ አሕዛብ ከዓ ማሪኹ ንሰማዕትነት አብቅዐ። በዚ ዝተባሳጨወ ዲድያኖስ ከዓ ንኮኸበ ፋርስ ቅዱስ ጊዮርጊስ ንኽቆራርጽዎ አዘዘ። እቶም ወታሃደራት ከዓ ንቅዱስ ጊዮርጊስ ቆራሪጾም ኣብ ናይ ሓጺን ምጣድ ከዓ ጠበስዎ። ብዘይርህራሄ ከዓ ኣካሉ ኣሕረርዎ እሞ ቀጺሎም ከዓ ፈጭዮም ሓመድ ገበርዎ። ናብቲ ኣብቲ ከባቢ ዝነበረ ዓብይ ጫፍ ጎቦ ደብረ ይድራስ ደይቦም ከዓ ኣብ ፋርስ በተንዎ። ሓረድዎ ወገመድዎ ወዘረው ስጋሁ ከመ ዓምድ ከም ዝብል። እቶም ወታደራት እዚ ፈጺሞም ዘወር ምስ በሉ ናይ ቅዱስ ጊዮርጊስ ዓጽሚ ኣብ ዝዓረፎ ኣግራብን ኣቁጽልትን ኣእማንን ኩሉ ቅዱስ ጊዮርጊስ ሊቀ ሰማዕታት ዝብል ጽሑፍ ተረኽበ። ሽዑ ግን ሓያል ሰማዕት ቅዱስ ጊዮርጊስ ካብ ዝተበተነሉ ተንሲኡ ነቶም ወታሃደራት ኣርከቦም። ብክርስቶስ እመኑ በሎም። ንሶም ከዓ ተገረሙ እሞ ኣሚኖም ናብ ህይወት መርሖም። እቶም ሰብዓ ነገስታት ግን ሓፈሩ። በረኸቱን ጸለቱን ይሕደረና አሜን። ቅዱስ ባኮስ ጃንደረባ ንዝብል ቃል ብግእዝ ህጽው እዩ። እዚ ስም ኣብ ቤተ ክርስቲያንና ዝተለምደ እምበር ጋሻ ኣይኮነን። መድሓኒትና ከም ዝበሎ ሰባት ነፍሶም ስለ ጽድቂ ጃንደረባ ዝገበሩ ብዙሓት እዮም። ኢትዮጵያዊ ጃንደረባ ቅዱስ ባኮስ ድማ ኣብ ሓደ አቤሜሌክም ይበሃል። ኣብ 100 ክፍለ ዘመን ኣብ ሃገርና ኢትዮጵያ ተወሊዱ ዝዓበየ ንነገስታቱን ሃገሩን ብሞያኡ ዘገልገለ ብፍላይ ካብ 34 ክሳብ 46 ዓመተ ምህረት ንዝነገሰት ንግስቲ ህንደኬ ገርስሞት ብናይ ገንዘብ ሚኒስትርነት ዘገልገለ ኣብ ልዕሊ ገንዘባ ኣዛዚ ተኣማኒ ዝነበረ ጃንደረባ ብምዃኑ ናብ ንግስትን ቤተሰባን ቀረባ ዝነበረ መጻሕፍቲ ዘንብብን ዝምርምርን ዘወትር ናብ ኢየሩሳሌም እንዳኸደ ቅዱሳት መኻናት ዝሳለም ቅኑዕ ሰብ ነበረ። ኣብ ግብረ ሐዋርያት ምዕራፍ 8 ፍቕዲ 26 ከም ዝተጠቐሰ እዚ ቅዱስ ናብ ኢየሩሳሌም ንፋሲካ ንእሸት በዓልን እዩ ዝኸዱ ዝነበረ። ክምለስ ከሎ መንፈስ ቅዱስ ከም ፊልጶስ ኣብ ጋዛ ኣራኸቦም እሞ ካብኡ ድማ ምስጢረ ክርስትና ተማሂሩ ብናይ ክርስቶስ ኣምላኽነት ኣድሓንነትን ኣሚኑ ተጠመቐ። ክርስትና ናብ ኢትዮጵያ ኣብ 34 ዓመተ ምህረት ድማ ኣምፀአ። እዚ ቅዱስ ጃንደረባ ንወገናቱ ሐዋርያ ኮነ ክብል ቅዱስ ዮሐንስ አፈወርቂ ከም ዝተዛረበ ናብ ሃገርና ተመሊሱ ስለ ክርስቶስ ሰቢኹ ንብዙሓት ኣመነ። ቀፂሉ ድማ ሃብቱ ንዒቑ መኒኑ ካብ ኢትዮጵያ ክሳብ ህንዲ ወንጌል ሰቢኹ በዛ ዕለት ብሰማዕትነት ዓረፈ። ተሰዊሩ ዝብል እውን ኣለው። ብሓቂ እዚ ቅዱስ ባኮስ ክብሪ ይግብኦ እዩሞ ምእንቲ ብመድሃኒ ዓለም ክንከብር ነኽብሮ አሜን። በረኸቱ ይሕደረና። ቅዱስ ያዕቆብ ዘንጽቢን ካብ 318 እዩ። በዚ ዕለት ብገድሊ ዝተጸመደ ዝኸበረ ኣቦ ንቅዱስ ኤፍሬም ድማ መምህሩ ዝኾነ ናይ ሃገረ ንጽቢን ኤጲስቆጶስ ኣባ ያዕቆብ ዓረፈ። እዚ ቅዱስ ተወሊዱ ዝዓበየ ኣብ ከተማ ንጽቢን እዩ። ንሱ ግን ሶርያዊ እዩ። ካብ ንእስነቱ ከዓ ናይ ምንኩስና ልብሲ ምልባስ መረጸ። ካብ ጸጉሪ ዝተሰርሐ ማቅ ድማ ለበሰ። ብጾም ብጸሎት ተወሲኑ መዓልትን ለይትን ኣብ ሓጋይ ሃሩር ኣብ ክረምቲ ቁሪ ዝጋደል ኮነ። ነቲ ማቅ ከዓ ከቶ ኣብ ልዕሊ ስጋሁ ኣየውፅኦን ነበረ። ምግቢ ድማ ቆጽላ መጽሊ እዩ ዝሰትዮ ድማ ናይ ዝናብ ማይ ጥራሕ እዩ። ስለዚ ስጋኡ ብሩህ ኮነ፣ ነፍሱ ድማ ብጣዕሚ በርሀት። እግዚአብሔር ድማ ሃብተ ትንቢትን ጽድቂ ዝኾነ ተኣምራት ናይ ምስራሕ ጸጋን ሃቦ። ንሰባት ድማ ቅድሚ ምዃኑ ዝኸውን ይነግሮም እሞ ከምኡ ድማ ይኸውን ነበረ። ተኣምራቱ ከዓ ብጣዕሚ ብዙሕ እዩ። ኣብ ሓደ መዓልቲ ኣዋልድ ኣብ ልዕሊ ምንጭ ማይ
ብዘይ ምሕፋር ክጻወታን ክሳለቓን ረኣየን። ነቲ ናይ ማይ ምንጪ ኣድረቆ፣ ንናይ ርእሰን ጸጉሪ ድማ ጻዕዳ ሽበት ገበሮ። ኣብ ዝተጣዓሳን ነቲ ናይ ማይ ምንጪ ከዓ ምእንቲ ክመልሰለን እንዳሰገዳ ኣብ ዘለመንኦ ጊዜ ነቲ ምንጪ ማይ መለሰለን። ከይዕበያ ግን ምእንቲ ክግሰጻ ናይ ርእሰን ጸጉሪ ጻዕዳ ከም ዝኾነ ገይሩ ገደፎ። ኣብ ሓደ ዕለት ድማ ብጎደና ሓሊፉ እንዳኸደ ንሓደ ሰብ ከም ዝሞተ ሰብ ኣደቂሶሞ መግነዚ ልብሲ ከዓ ምእንቲ ክህቦም ነዚ ቅዱስ ለመንዎ። ንሱ ግን ብጸሎቱ ነቲ ሰብ ምውት ገበሮ። እቶም ሰባት ድማ ናብኡ ኣብ ዝተኣከቡ ጊዜ መይቱ ረኸብዎ። ተጸጺቶም ድማ ወይከዓ ተጣዒሶም ምእንቲ ከድሕነሎም ለመንዎ። ኣድሓነሎም ድማ። ትሩፋትን ቅንዕናኡን ኣብ ዝተሰምዐ ጊዜ መሪጾም ኣብ ሃገረ ንጽቢን ኤጲስቆጶስነት ሸምዎ። ንናይ ክብሪ በዓል ቤት ናይ ክርስቶስ ኣባጊዕ ካብ ኣርዮሳውያን ተዃሉ ብጽቡቕ ኣተሓላልዋ ሓለወ። ንጉስ ቆስጠንጢኖስ ድማ ን318 ንዝኸበሩ ኣቦታት ኣብ ከተማ ኒቅያ ኣብ ዝኣከቦም ጊዜ እዚ ኣቦ ሓደ ካብኦም እዩ። ምስኦም ኮይኑ ድማ ንኣርዮስ ኣወጊዙ ካብ ናይ ክርስትና ሓድነት ፈልዩ ናይ ቤተ ክርስቲያን ስርዓትን ብኩሎም ምእመናን ዝተፈልጠ ናይ ሃይማኖት ጸሎትን ከዓ ሰርዐ። ንጉስ ቆስጠንጢኖስ ኣብ ዝመጸ ጊዜ ከዓ ንዝሞተ ሰብ ኣብ ውሽጢ ጉባኤ ኣተንስአ። ናይ ፋርስ ንጉስ ድማ መጺኡ ንሃገረ ንጽቢን ኣብ ዝኸበባ ጊዜ እዚ ቅዱስ ያዕቆብ ናይ ጭጋገ ደመና ኣብ ልዕሊ ሰራዊት ኣውረደ። ብዙሓት ጣንጡ ከዓ ንኣፍራሶምን ንኣግባዞምን ነደፍዎም። እቶም ኣፍራስ ድማ ነቲ መእሰሪ ቆሪጾም ፋሕ በሉ። ናይ ፋርስ ንጉስ ድማ ርእዩ ዓቢ ፍርሃት ፈርሐ። ተላዒሉ ከዓ ሃዲሙ ናብ ድሕሪት ተመልሰ። ንናይ ክርስቶስ ኣባጊዕ ብጽቡቕ ኣተሓላልዋ ሓልዩ ገድሉ ፈጺሙ ዓረፈ። ንእግዚኣብሔር ኣምላኽና ምስጋና ይኹኖ። ንዕና እውን በዚ ናይዚ ጻድቅ ኣቦ ጸሎት ይምሓረና። በረኸትኻ ምስ ኩላትና ትኹን ኣሜን። ጥሪ 18 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጊዮርጊስ መክብበ ቅዱስ ማር ጊዮርጊስ መክብበ ሰማዕታት ዝርወተ ዓጽሙ ቅዱሳን ደናግል ማርያ ወማርታ ካብ 36 ቅዱሳን ኣንስቲ ቅዱስ ያዕቆብ ዘንጽቢን ካብ 318 ቅዱሳን ቅዱስ ባኮስ ኢትዮጵያዊ ኣቤሜላክ ወይ ከዓ ኣቤሜሌክ ቅድስቲ ጸበለ ማርያም ንዑ በዚ ዕለት ተዘኪራ እትውዕል ጎይታና ብናይ ድኻ ሰብ ተመሲሉ ተገሊጹ እንጀራ ዝለመና ድሕሪኡ ድማ ኣብ ዝባና ሓዚላ ዘፋነወቶ ኣዴና ቅድስቲ ጸበለ ማርያም ንፋለጣ። እዛ ቅድስቲ ብጎና ደቂሳ ዘይትፈልጥ ኣብ 40 ጾም ድማ ብዘይካ ኣብ ሰንበት ወላ ሓንቲ ዘይትቀምስ ናብ በሪ ድማ ናይ እግራ ጸበል ዝልሕሱላ ዝነበሩ ዓባይ ኢትዮጵያዊት ቅድስቲ እያ። ኣዴና ቅድስቲ ጸበለ ማርያም ትውልዳ ኣብ ጎንደር ጠቕላላ ግዝኣት ቀሓ ኣከባቢ እዩ። ወለዳ እንድርያስን መስቀል ክብራን ይበሃሉ። ፍርሓት እግዚአብሔርን ስርዓተ ቤተ ክርስቲያንን እንዳምሃሩ ድማ ብሃይማኖት ብምግባርን ኮትኩቶም ይዕበይዋ። ቅድስቲ ኣዴና ጸበለ ማርያም ንዓቕመ ሔዋን ምስ ኣኸለት ድማ ወለዳ ብግዲ ኣመርዓውዋ። ንሳ ግን ምንም እኳ እንተተመርዓወት ድሌታ ስለ ዘይነበረ ለይቲ ወላ ሓደ ከይረኣያ ካብ ቤታ ወፂኣ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት። እንዳጸለየት ከላ ድማ እመቤትና ምስ ቅዱስ ሚካኤል፣ ቅዱስ ገብርኤል ከምኡውን ምስ ቅዱስ ጊዮርጊስ ተገሊጻ ንኽሕልውዋ ድማ ነገረቶም። ወለዳ ምእንቲ ከይሓዝኑላ ፈሪሓ ናብ ሰብኣያ ተመልሰት። ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልውዋ ነበሩ። ንሰብኣያ ድማ ሰብነታ ከም እሳት የቃጽሎ ነበረ። እንሆ ድማ ን3 መዓልቲ የእምረኡ ሰሓተ። ድሕሪ 3 መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም። ወለዱ ድማ ከምዚ በልዎ፣ ንሳ ካብ ገዳም ዝመጸት እንተኾይና ንዓና ኣይትግባእን እያ ኢሎም ሰሊሞም ናብ ወለዳ መለስዋ። ኣቦኣ ድማ ምእንቲ ናብ ሰብኣያ ክትምለስ
ብዙሕ ገረፋን ሃረማን ብተኣምራት ግን ወላ ሓንቲ ኣይኮነትን። ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት። እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ። ኣባ ገብረ ማርያም ምስ ኣባ ጽጌ ድንግል ኮይኖም ማህሌተ ጽጌ ዝደረሱ ኣቦ እዮም። ካብ ተጋድልኣ ንምጥቃስ ድማ ክጽሊ ከላ ንባዓታ ንመሬት ይሓርሶ ነበረ። ነገር ግን ሰብ ንኸይፈልጣ ሓመድ ጌራ ትደፍኖ ነበረት። ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብክልተ ማእዝን ዝተቐበሩ ምዉታት ክበኽዩ ሰምዐት። ስለኦም ድማ ለመነት፣ ሱባኤ ድማ ሓዘት። ርህሩህ ኣምላኽና ድማ ጸሎታ ሰሚዑ መሓረላ። ካብቱ ምንክስ ጀሚራ ብጎና ደቂሳ ኣይትፈልጥን። ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት። ኣብ ጊዜ ኣሳሒታ ቁሪ መከራ እንዳተቀበለት ኣብ ውሽጢ ባሕሪ ትጽሊ ነበረት። ኣብ መበል 8,000 ትሰግድ ኣብ መዓልቲ 8,000 ትሰግድ ነበረት። ናይ ዮሃንስ ወንጌልን ራእይ ዮሃንስን መጽሓፍ ዘወትር ብምንባብ ትጽሊ ነበረት። ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋኖን ውዳሴኣን ኣብ መዓልቲ 3 ጊዜ ተንብብ ነበረት። አንቀጸ ብርሃን ድማ ኣብ በቢ 7 ጊዜ ትጽሊ ነበረት። ናይ ዳዊት መዝሙር ኣብ ዝፈጸመት ጊዜ ናይ ጎይታና መከራ ግርፋት እንዳዘከረት ነብሳ 1000 ጊዜ ትገርፍ ነበረት። ስለ ህፃናትን ንጉስን ድማ ሓደ 1000 ጊዜ፣ ስለ መነኮሳት 1000 ጊዜ፣ ስለ ሓጥኣን 1000 ጊዜ ንነብሳት ትገርፍ ነበረት። ካብ ተኣምራት ዝተገበረላ ጻዕዳ ዕጣን ሒዛ ን7 መዓልቲ ኣብ ልዕሊኡ ንብዓት እንዳ ኣፍሰሰት ትጽሊ ነበረት። እቲ ዕጣን ድማ ካብ ንብዓታት ዝተላዕለ ናብ ጸሊም ይልወጥ ነበረ። በዓል ከምዚ ብኾነ ፈሊጣ ድማ ነቲ ዕጣን ንቐሺ ሂባ ኣብ ናይ መሰውኢ ምእንቲ ክዕርገላ ሃበቶም። እግዚአብሔር ድማ ከም ናይ ኢስራፊኤል ናይ ጽንሃ መዓዛ ከም ናይ ኪሩቤል ዕጣን ሽታ ገይሩ ካብ ኢድ እቲ ቀሺ ክቕበሎ ከሎ ብግልጽ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዝቆሰለ ዝተሸገረ ድኻ ሰብ ተመሲሉ ንቅድስቲ ጸበለ ማርያም ተገሊጹ ቁራሽ እንጀራ ኣባ ሃብኒ በላ። ንሳ ድማ ብፍጥነት ኣምፂኣ ሃበቶ። እንጀራ ተቐቢሉ ድማ በብዝሒ መንገዲ ስለ ዝደኸምኩ ኣብዚ ባንክ ሓዚልኪ ከተፋንውኒ ይደሊ ኣለኹ በላ። ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ስጋብ ናይ ምውርዋር እምኒ ዝኸውን ወሰደቶ። እንዳወሰደቶ ከላይ ድማ ቁስሉ ክድሕን ጀመረ። ሽዑ ንሽዑ ድማ ቁስሉ ድሒኑ ወላ ሓንቲ ከም ዘይረኸቦ ኾነ። ኣብቲ ጊዜ ከም ፀሓይ ኣብርሀ ኩለንተናኡ ተለወጠ። ናይ ክብሪ በዓል ቤት ጎይታና ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም እንታይ ክገብረልክ ትደሊ በላ። ንሳ ድማ ካብ ስምባደ ዝተለዓለ ከም በድኒ ኮይና ኣብ መሬት ወደቐት። ጎይታና ድማ ኣበርቲዑ ኢዳ ሒዙ ኣተንስኣ። ናይ ልብኺ ድልየት ለምንኒ እሞ በላ። ንሳ ድማ ኣምላኸይ ኣብ ቅድሚኻ ሞገስ እንተደኣ ረኺበስ ኣብ ሲኦል ዘለዋ ነፍሳት ይቕረበለሎም በለቶም። በዚ ምኽንያት ብናይ ጎይታና ርህራሄን ብናታ ኣማላድነትን ብዙሓት ነፍሳት ካብ ሲኦል ወፁ። ጎይታና ድማ ሰላምታ ሂብዋ ብኽብሪ ዓረገ። ከምኡውን ጎይታና 3 በትሪ ሂቡ በአን እንዳተመርኮሰት ስጋብ ሲኦል እንዳኸደት ነፍሳት ከተውፅእን ክትምሕርን ነበረት ገበላ። ደጊማ ድማ ከምዚ በለት፣ ሰማያውያን ብዙሕ ኣስማት ኣውፅኡለይ፣ ናይ ወይኒ ፍረ እንዳበሉ ይጽውዑኒ፣ ናይ በረኸት ፍረ ዝብሉኒ ኣለዉ፣ ናይ ገነት ፍረ ይብሉኒ በለት። ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተውሃባ ብህይወት ከላ ንሓደ ቀሺ ነገረቶ። ካብ ዕለታት ሓደ መዓልቲ ኣምላኽ ብድንግልና ዝወለደት ክብርቲ እመቤትና ንቅድስቲ ጸበለ ማርያም ተገሊጻ ስመይ ዝተሸከምኪ ጸበለ ማርያም ጓለይ ሰላም ንዓኺ ይኹን በለታ። እመቤትና ብዙሕ ምስጢር ድሕሪ ምንጋራ ካብ ኣጥባታ ኣጥበወታ ብጸጋ ዝኸበረት ድማ ገበረታ። ብስማ ድማ ብዙሕ ተኣምራት እትገብር ኮነት። ቅድስቲ ኣዴና ጸበለ ማርያም ሰናይ ዝኾነ ተጋድሎ ድሕሪ ምፍጻማ ጎይታና ዓብይ ቃል ኪዳን ምስ ሃባ ብሰላም ይዕረፈት። ከም ንግስቲ ኢለኒ ድማ ናይ ሞታ መስቀል
ተሸኪማ ናብ ዝጽበያ ዘሎ ተስፋ ብኽብሪ ከደት ዕረፍታ መስከረም 18 እዩ። በዚ ሎማዓንቲ ድማ ዝኽራዩ ጥሪ 18 ዓመታዊ ድማ በዓላ እዩ። በዚ ሎማዓንቲ ማለት እዩ። ናይ ቅድስቲ ኣዴና ጸበለ ማርያም ረድኤትን በረኸትን ይሕደረና፣ ብጸለታ ድማ ይምሓረና። ምንጪ ካብ ገድሊ ቅድስቲ ኣዴና ጸበለ ማርያም። አሜን አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓል መላእክት ይተአረመልና። አሜን ይተአረመልኝ። ወርሓዊ ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኻቶም ይሕደረና። አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።